እስካብ ሎማዓንቲ ሲሚንቶ ለገዛኹም ሰባት ብጣዕሚ ዕድለኛታትኩም ንምንታይ እዮም ዚለ ሎማዓንቲ ወፅንዮ ዕዳጋ ብጣዕሚ ሃም ነገርመኩም ኣይጥራጠሪ ገዜኻ ውሰደልና ገዜኻ ኣብፅሕና ትብሉ ሰባት እውን ብጣዕሚ ኢኹም ተወዝሑ ሎማዓንቲ ስለዚ እስካብ መወዳእታ ተኸታተሉ ላይክ ሼር ሰብስክራይብ ናገርኩም ጀምርዎ እዚ ቻናል ብጣዕሚ ክጠቅመኩም ስለልኾነ ማለት እዩ ስለዚ ምንም ወራ ኣይውዝሕልኹም ቀጥታና ፕሮግራም ክሓልፍያ ንቐጽ ሎማዓንቲ ዝሕጉዝ ዜና ሕዘልኹም መፅኒኹ ብሲሚንቶ ብቻ ደውቅዕ ይኾነ ኣብ ቴንዲኖውን ዓዊሉ ኾነ ናብ ዋጋ ምቕናስ ኣርኢንዮ 850 እነበረ በዓል 8 ሎማዓንቲ 820 ቅርሺ እናትሸጠ ውዒልንዮ ቴንዲኖና ቱርኪ በዓል 820 ቅርሺ በዓል 10 ለለ 1280 በዓል 10 1280 በዓል 12 ለለ 1840 በዓል 12 1840 በዓል 14 ለለ 2820 በዓል 14 2820 በዓል 16 እውን 3220 ሎማዓንቲ እናትሸጠ ውዒልንዮ ቴንዲኖ ማለት እዩ ቴንዲኖና ቱርኪ ሎማዓንቲ ብዘን ዕዳጋ ዜኒን ሎማዓንቲ ውዒልንዮ ስለዚ ንምግዛእ እትድሉ ሰባት ሃሊኹም 099702 6109 ኢልኩም ተደዊልኩም ለሓሸ ዕዳጋ ካዋየ ምርካብ ትኽእሉ ኢኹም ማለት እዩ ስለዚ ላይክ ልጎርኩም ሰባት ላይክ ጎር በዓል ዒስራኸ ሊትነግረና ትብሉ ንሰባት ኢኹም ኣውኮሜ ብጣዕሚ ይቅርታ ናብልኹያ ምክንያቱ ድማ መብዛሕትኡ ግዜ ኣፍረ ስለለይርከብ ናኾነ ዕዳጎም ማለት እዩ ምክንያቱ ኣብ ባልዲ ናተጠቃለለ ስለልሽወጥሎ ንበዓል ዒስራ ንምርካብ ዋጋ ብጣዕሚ ስለለፀገመለ እዩ ስለዚ ተኸኢለ ግን ኣብ ቀፃሊ ንምቕራብ ክምኩር ማለት እዩ ምንም ረሲዕ ይኹን ስለዚ ኣተልኹለ በዓል ዒስራ ለ ኣቀረባ ንምቕራብ ንምኩሪና ማለት እዩ ስለዚ ቴንዲኖና ቱርኪ እዚ መስል ዕዳጉ ቆንጆ ልኾነ ዕዳጋ እዩ ትገዙ ትደልዩ ሰባት ብጣዕሚ እዚ ዕዳጋ እዚ ከየምልጠኩም ማለት እስቲ ኣብ ኣተልናኸ ንሓሸዋና ተፀር ዕዳጋ ቅድሚያ ንርአ ሓሸዋና ተፀር ሎማዓንቲ እውን ብጣዕሚ ቆንጆ ልኾነ ዕዳጋ የርየ ኣብ ኩሉ ማቴሪያል ማሊ ከኣልዩ ሎማዓንቲ ነበረ ዕዳጋ ሶኒ ምስትምዃኑ ይኹን ብጣዕሚ ቆንጆ ልኾነ ዕዳጋ እዩ ውዒሉ ማለት እዩ ሎማዓንቲ ሓሸዋ ሎማዓንቲ 52500 እናሸጡ ውዒሎም እኒአው ሓሸዋ ንሓደ ቢያጆ ቅትቀይሕ ንዓብይ ዓዲ ቆንጆ ዝበሃል ሓሸዋ 52500 ሎማዓንቲ ዕዳጋ ነበረ ለውዓሉ ይነግረኩም ለኹ ንሓደ ሲኖትራክ ንሲኖ ልውሰድ ኣብ ከተማ መቐለ ዙርያ ለለኹም ብፈለይ እዚ ዕዳጋ እዚ ብ52500 ሎማዓንቲ እኒአኩም ማለት እዩ ፀፀርኸ ክንደይ እዩ ኢልኩም ነለ ፀፀር እውን ብተመሳሳሊ ፀፀር 52000 ሎማዓንቲ እናተሸጠ ውዒልንዮ ፉሪ 02 ፀፀር 52000 ሎማዓንቲ እናተሸጠ ውዒልንዮ ማለት እዩ እምኒ እውን ክንደይ ንኡ ልብል ጥያቄታት ብበዝሒ ስለናመፀን ንርከብ ዝኸሰዓት ናእምኒ ዋጋ ኣቕርበልና እምኒ እንደውዒሉ ልብለለ ግዴታ ክንርኢና ሎማዓንቲ ማለት እዩ ሶኒ ስለዝኾነ እምኒ ሎማዓንቲ 16000 ሎማዓንቲ ንሓደ ቢያጆ ውዒልንዮ እናተሸጠ ይርከብ ማለት እዩ ኣብ ሓደ ቦታታት እስካብ 18 ዝሽወጠሉ ቦታ ርኢኒኹ ግን ለሓሸ ልበሃል ግን እስካብ 16000 ሎማዓንቲ ንሸጢና ልብል ቦታ ርኢኒኹ ማለት እዩ ሓደ ቢያጆ እምኒ ብ16000 ሎማዓንቲ እናሸጡ ውዒሎም እኒአው ብጣዕሚ ዝዕዳጋ እዚ ቆንጆ ልኾነ ዕዳጋ እዩ ንትገዙ ሰባት ይኸዝለለ ማለት እዩ ስለዚ ትገዙ ሰባት ትኾንኩም ካብዚ ዕዳጋ እዚ ካሊእ ተግንዩ ኣይትኽእሉ ስለዚ ፈጢንኹም ግዙ ማለት እዩ ስልኪ 0997026109 ኢልኩም ደውሉ ኣነ ብዛ ዕዳጋ እዚ መሰረት ክሸጠልኩም እያ ወይ ለለ ከራኸብኩም እየ ማለት እዩ እዚ ኣብ መወዳእታ ናብቲ ዋና ርእስና ዝኾነ ናይ ሲሚንቶ ዋጋ ኢና ንሓልፍ ማለት እዩ እስካብ ኸዚ ለለኹም ሰባት እዚ ፕሮግራም ዝናሰማዕኹም ትርከቡ ላይክ ሼር ሰብስክራይብ ጋርኹም ብደንቢ ኣረጋግፁ ቻናልና ኣብ ቀረባ ናብ 13000 ክንኣትሰልኾና ኩልኹም ሰብስክራይብ ላይክ ናገርኩም ቀጽሉ ማለት እዩ ኸዚ ናብቲ ዕዳጋ ንሕለፍ ሲሚንቶ ክልተ ዓይነት ኢና ዋጋ ሎማዓንቲ ንርኢ ኣብ በርና ኣብ ቸርቻሮ ልሉ ዕዳጋ ክንደይ እዩ ልብል ንርአ ማለት እዩ ምክንያቱ ካብ በሪ 220 ኩንታል ትኾይኑ ወይ ድማ 400 ኩንታል ትኾይኑ ብጣዕሚ ስለልቕንስ ኣብ ቸርቻሮ እውን ንሽተይ ስለልውስኽ ማለት እዩ ስለዚ ካብ በሪ ንጀምር ካብ በሪ ሎማዓንቲ ሲሚንቶ ክንደይ እናተሸጠ ውዒልዮ ስለዚ ሲሚንቶ ኣብ በሪ ሎማዓንቲ 1000 ቅርሺ እናተሸጠ ውዒልዮ ሎማዓንቲ 1500 ወይ ድማ እስካብ 1000 ቅርሺ ወልዎ 1000 ቅርሺ ሎማዓንቲ እናተሸጠ ውዒልዮ ሲሚንቶ ማለት እዩ ንትገዙ ሰባት ብ1000 ቅርሺ ን220 ኩንታል ትወስዱ ሓደ ኣፊቱ ፅዒንኹም ምውሳድ ትደልዩ ሰባት ሃልይኹም ናብ መኾኒ ይኹን ኣክሱም ሽረ ናብ ደስ ለልኩም ከተማታት ትግራይ ንምውሳድ ብ1000 ቅርሺ ሲሚንቶ ማለት እዩ ን220 ኩንታል ሓደ ፅዕነት ክኾነልኩም ብ1000 ቅርሺ ምውሳድ ትኽእሉ ኢኹም ካብ ከተማ መቐለ ማለት እዩ ኣብ ቸርቻሮ ግን ክንደይ ልዑል ዕዳጋ ንርኢ ተለና ቸርቻሮ ሎማዓንቲ 1040 ሎማዓንቲ እናሸጥዎ ውዒሎም እኒአው ማለት 1040 ሲሚንቶ እናተሸጠ ውዒልንዮ ኣብ ቸርቻሮ ማለት እዩ እዚ እውን 50 ኩንታል 100 ኩንታል ልትወስዱ ሰባት እስካብ
شحي أربعة لو معنتي إن تشطوه وعلم يوم مالتيو نتجوزو سواتي خزل الزعجازي سلزي فتينهم جزو زعجازي قنجو عداقايو بتلي أم مسرح لهم سوات ويدمان نمجمر خزي ناتشواشوكم تروكم سوات زعداغازي كتقومكم سلغلي بمحساب لو ما عند سوني فتينا متن يوخ مالتيو سلازي كلكم نمغزاتو دليكم 0994 01 لكم دول مالتيو قنجو لكم عداغا كعداغا مقله مركاب توليكم مالتيو سلازي سبسكرايب مغركم ارغاغو خزللا اتلنا نا بلوكيت عداغا خنديم نوعل لو ما عنتي كرينا مالتيو خزي بلوكيت نديم لون نرا بلوكيت لما عنتي نرتلنا كل غزي سيمينتو قلستلو ناي بلوكيت واغاون مسو لتحازه سلخونه منصحتي غزي عداغو يقنس مالتيو سلازي بلوكيت لما عنتي نديو نلتلنا ككم سفركم هم نفانا عداغا تفوتنيكم مخنياتو دما هزي اب مقال زوريا لكم فلاي خزي ادحاتو اللي تخلو داغما مسالتو اللي تخلو دياسبورا تفلالي سفرات اللي تخليكم اذا مالت ككم سفركم هم تعنتو حشوا تصر بلوكيت نموساد واغو افلا لا يفطريو سلازي كن لحنت فرو بلوكيت كن هندي تشوط لالو ما انت ليبل كن نرأى مالتيو سلازي ما انتي بعد 15 ب 4 قرشي انا تطوعي لنيو بعد 15 بلوكيت 4 قرشي لحنت فرو بلوكيت مالتيو بعد 15 بعد اسنا دما 4 خلتي قرشي لو ما انتي انا تطوعي لنيو بلوكيت مالتيو سلازي نمغزات ديلكم بلوكيتون 0990 لكم دولو اذا عداغا زينا بلوكيت نايلو ما انت حدش عداغايو ازي تندينو سيمينتو حشوات صر بلوكيت كل غزي نانا معلتي لحاش عداغا تهالي نابنا كل غزي نا صرنا عداغا انا نقروز بروجرام زمالتيو سلازي سخمون ناي دخام واغا كلكم بلايك شير سبسكرايب بكم تكحسلو لكم مالتيو سلازي عداغاتات بوزو بكم زيم نقصل ركو كتا مقله عموداتا جن لحلف لكم ملقتنيو سوون تايو كاسو عكاري جميرو 140 سكاب 400 كاري دسلو لكم ممارص حقاو بوتاتات اكتا مقله المغزات تدليكم كل غزي نا عداغا مقله مدوالكم يترسعو لحاش عداغا مثل حاشه بوتاتات كلو عداغا مقله مركب تخليكم مالتيو سلازي عموداتا زي ملخت زياناتني ني انفستمنت دول سوات لكم لسك 4000 كاري او إدنا الحزنا يوسللو مدوالكم يترسعو مالتيو سلازي نايلو معنتي ما يصور نبره بروجرام زي مثل او ناغا بناي برتا برت اقحو نبرتات واغا تمليسكم وطكم يا خلكم نزي فيديو زكن لايك شير سبسكرايب نغوركم دغاغيم يلتقاكم لكم نزي فيديو زينا بوزح سب نكتصح نا فيسبوك تيك توك افلالي محاورا ميديا لو عرفتكم لا اخلو مالتيو كتقوموا سوم لله نشانل زنك عبي سلا تحجزوا لكم بتعمل لي مسجني مالتي بوشت بس مرنتوني فور كله ስለዚህ ነው ማንት ነውረን ፕሮግራም እዚ መስል አሁናጋ ብናይ ብረታ ብረት ናይ ማዓጾ ካንሽሎ ናይ ውሽጥ ገዛውቲ ለለኹሉ ነገራት እንሪና ማለት እዩ ሰላም ንዓትኩም ይኹን ቻው